መደብ ሽኮሪናታት ኣብ ሬድዮ ኤረና። ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን። ሓላላት ኣብ ድምፂ ራድዮ ኤረና ኢና ዘለና። ምሳና ሽኮሪና ሓውና ጥዑም ገብረ ዮሃንስ ካብ ኖርዝ ካሮላይና ዩናይትድ ስቴትስ ኦፍ ኣሜሪካ እዩ ምሳና ዘሎ። ጥዑም ሓወይ። የስ፣ የስ። መሪፅካ ዲኻ እዛ ሽም ዋላ ናይ ብሓቂ ሽምካ ጥዑም? ሞዲፊካይ ኢና ጌርናያ። ጥዑምዝጊ ገብረ ዮሃንስ እያ ነይራ። እወ። ምስ ደመርኩ እያ ኮይና ኖ። እታ ጥዑም ፍልይ ቁርፅ ኣቢልካ። ኣቢልና። ኤኮ። እወ፣ ጥዑም። ከምኡ እዩ ዘሎ ሰብኣይ። ስምዓኒ፣ እቲ ያ፣ ያ። ቀንዲ ምኽንያት መደወልየይ እቲ ናይ መሪፅካ ዘለኻ ደርፊ ካብ ሕጂ ክነግረካ ንሎሚ ይከውንን እዩ፣ ንኻልእ መዓልቲ ክነሰጋግሮ ኢና፣ ኦኬ? ኦኬ፣ ጸገም የለን። ሎማዓንቲ ነቶም ኣሕዋትናን ኣያታትናን ጋዜጠኛታት፣ ፖለቲከኛታት ዝተዓፈኑሉ ዕለት ንዝክሮ ስለ ዘለና ብዛዕባኡ ኢና ክነዕልል። ኣይ ፕሮሚስ ዩ ካልእ መዓልቲ ደዊለ ግን እቲ መሪፅካ ዘለኻ ደርፊ ናይ ማዕረ ሽኮረ እሱ ክጋብዘካ እየ። ጠዋሊ ዝዓርከይ። ከምዛ ዝርእየካ ዘለኹ ቁም ነገረኛ እውን ኢኻ ጥዑሚኖ። ትሕሾ፣ ትሕሾ። እወ። ማለት ሲ ካብዚ ነዚ ዕለት እዚ ምዝካር ሲ ድሕርሕር ኣይበልካን ምስ ናይዞም ግሎባል ይኣክል፣ እወ። ኣብኡ ተሳቲፍካ። እወ። እስከ ቁርብ ኣለኒ። እንታይ ኢኹም ጌርኩም ኣብኡ? ከመይ ኣሕሊፍኩሞ? እወ፣ ጽቡቕ ኢና ኣሕሊፍናዮ። ታንክ ዩ እቲ ኦፖርቹኒቲ ምሃበይ የና ሓወይ። ትማሊ ብግሎባል ይኣክል ዝተዳለወ መደብ ነይሩ። ኣነ ከዓ ከም ኣባል እየ ተሳቲፈ። ሕጂ ብቲ ግሎባል ይኣክል ንወዲ ድሩዕ፣ በቃ ቤተሰብ ቪክቲም ናይቶም ተኣስሩ ደቆም ቤተሰቦም ከምኡ እዩ ሸፈነ ነይሩ። ጽቡቕ ፕሮግራም ነይሩና። ኦንላይን እውን ኣሎ ሰብ ክሪኦ ተደልዩ። ኣነ ከዓ ከም ሓደ ናይ ግሎባል ይኣክል ተሳቲፈ ጽቡቕ መደብ ነይሩና። የና ሓወይ እቲ ዘሕዝነካ እቲ እሶም ተኣሲሮም እቲ ማእሰርቲ ግን ቀጻሊ እዩ ዘሎ። ሕጂ ንባዕሉ ኣብ ትዊተር ካምፔን ንገብር ኣለና ብዛዕባ ክልተ እሱራት፣ ኣሕዋትና ኣለምን ክብሮምን ዝበሃሉ ኣለዉ ግብፂ። ሕጂ ብዕቱብ ሒዝና ካምፔን ንገብር ኣለና ኣብ UNHCR ድዩ ኣብ ትዊተር እዮም ዝርከቡ እቶም ዘለዉ በዓል ኣምነስቲ ኢንተርናሽናል፣ UNHCR። ሕጂ እቲ ካምፔን እቲ ቀጻቲ ንዕኦም ምዝካር ጥራይ ዘይኮነ ሰብ እንታይ ኢና ክንገብር ዘለና ከም ሓደ ዜጋ ከም ኣብ ዳያስፖራ ዘለናስ እዋ። ንሕግዝ ኣለና። ከዓ እቲ ቃልሲ ከዓ ብሓፈሽኡ ክትሪኦ ከለካ እሶም ተኣሲሮም ኣለዉ። እንታይ ኢኻ ትገብር ዘለካ ከም ሓደ ዜጋስ? What are you doing about it? ሕጂ ነቶም ደቆም ንቤተሰቦም ምሕጋዝ ድዩ ብዓብዪ ነቲ መንግስቲ ከመይ ጌርካ ምስ ንሓብርሲ ብዙሕ ነገር ክንገብር ንኽእል ኢና። ሕጂ ብጣዕሚ እዩ ዘሕዝነካ እቲ ናህና ማእሰርትን፣ ሰፕተምበር 18 2001 ዝጀመረ 20 ዓመት ገይሩ ኣሎ ማለት እዩ። እዋ፣ እዋ። ሕጂ እዚኦም ብሂወት ኣለዉ ዶ ኣይሃለዉን ብጣዕሚ ተስፋ ዘቑርፅ እዩ። ግን ከም ሓደ ዜጋ ዝኾነ ነገር ተጌርካ ሓንቲ ትዊት ላይፍ ከተድሕን ትኽእል እያ። ብዝከኣለና ኣነ ሕጂ ኣብ ትዊተር ነጥፍ እየ። ዋላ እቲ ናይ ግሎባል ይኣክል ትዊተር እውን ካብቶም ታስክ ፎርስ ወይም እቶም ግብረ ሓይሊ ይበሃል። እዋ። ካብኦም ሓደ እየ። ሕጂ ሲ ንፎሎው ግበሩና ተሓጋገዝ፣ ዳርጋ ኣያኻ ከዓ ዳርጋ ናብ ምዃድ እንዲ። ናበይ ገጹ? ላስት ኣወር እዩ ዝመስል ዘሎ። ብኣማይ ረኣኻዮ እንዲኻ ኣብዚ መዓልቲ ሰነ ዳርጋ ኮምፓስ ጠፊእዎ ዘወርወር ይብል ነይሩ ተሪኢኻዮ። እንኳን ርኢኻዮ ተኾንካ። ጥዕሚ ሓወይ፣ ኣያይ ክኸይድ ኢኻ ንብል ኦልሬዲ 20 የርስ ኮይኑ ኣሎ። 20። እወ። ሕጂ ደሓር ኣብ ክኸይድ ጥራይ ነብላ። እወ። ሕጂ ካምፓሱ እዩ ጠፊእዎ ዘሎ ምስቲ ኣብቲ ቀርኒ ኣፍሪቃ ዝሕቆን ፖለቲካዊ ጂኦፖለቲክስ ዘሎ። ኦኬ። ኤኒወይ፣ ሳዳምን ቀዳፍን ኣልበሽርን ኣዕሩኽቱ ካብ ዝኸዱ ሲ it's just natural እዩ። እቲ መዓልቲ ይደብል እምበር ክፅረግ እዩ እሱ። ሕጂ ንሕና ጥራይ ኣብ ቦታና ኮይና እታ ዋላ ብንእሽተይ ነገር ከነበርክት ንህዝብና ኣጆኻ ክንብሎ። ህዝቢ ከዓ ሓያል ህዝቢ እዩ። ሻድሻይ ወራር ዝሰዓረ ሓንቲ ትሪገር ፖይንት ወይ ድማ ተርኒንግ ፖይንት እዩ እምበር ህዝቢ ኤርትራ ሲ ሓያልን ተባዕን እዩ። ስለዚ ብጣዕሚ ከቢድ መዓልቲ እዩ ዮኒ ሓወይ። ሰፕተምበር 18 ክበሃል ከሎ ብሕልፊ ናቶም ቤተሰብ ከም ኣንተ ወይ ከዓ ኣለካ ፀናሕኩ ብኣካል ዝፈልጦም ኣለዉ። ስፔድ ምሻለካ ምስኦም ከተዕልል ከለካ እቲ ዝነበረ ኩነታት ገለ መለታት ክነግሩካ ከለዉ ዘሕዝን እዩ። እቲ ታሪክና ከዓ ስጋዕ ሕጂ ሰብ ክእሰር ክዘናበል ዋላ ካብ ዓዲ ወፂኡ እውን ኣብ ፀገም ክኣቱ ክትርኢ ከለካ ሕልናኻ ዝኽእሎ ትገብር። ኣነ ከዓ ካብ ዝኽእልዎ ዝገብር ሰብ እየ። ኣብ ጀኔቭ እውን ሰላማዊ ሰልፊ መፅአ ረኺበካ ነይረ። እወ፣ ተራኺብና ነርና። ካብ ካናዳ መፅአ ሽዑ። ሕጂ ዝከኣለካ ተጌርካስ በጥ ኢልካ ኢኻ ትሓድር። ተረዲኻኒ? So long as you do what you can, that's all you can. መደብ ሽኮሪናታት ኣብ ሬድዮ ኤረና ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ እምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን። ጥዑም ሓወይ፣ መብዛሕትኡ ግዜ እቲ ካባና ጀሚርካ ማለት እዩ፣ ኩሉ ሻብ ሰፕተምበር ወይ ከዓ መስከረም ክትመጽእ ከላ ኢና ኩሉ ንዝክሮም ማለት እዩ። ተረዲኻኒ? እዚ እኹል ድዩ? ማሲ ጽባሕ ከዓ ካልእ ኦኬሽን ክመጽእ እዩ፣ ንሳቶም ተረሲዖም ብዛዕባ ካልእ ማልእ ኢና ክነዕልል። ተረዲኻኒ? እዚኦም 20 ዓመት ኣብ ዘይተፈልጠ ቦታ ተዓጽዮም፣ ኩሉ መሰሎም ተቐንጢጡ፣ ብዘይ ሕጊ ብዘይ ፍርዲ ኣብ ጉድጓድ ተቐቢሮም ዘለዉ ጀጋኑና፣ ኣሕዋትና፣ ፖለቲከኛታት ድዮም ጋዜጠኛታት፣ ሕጂ እቲ ንገብሮ ዘለናስ እኹል ድዩ? ኣይእኹልን እዩ። ሕጂ እንታይ ብሓፈሻዊ እቲ ቃልሲ ናይ ደንበ ተቃውሞ ክትሪኦ ከለካ ሪኣክቲቭ እዩ። ወዲ ዓሊ ተሲኡ ሪኣክት እንደ ድሕሪ 2 ወርሒ በቃ ይርሳዕ ማለት እዩ። ምስ ኢቨንት እዩ። ሕጂ እሱ እቲ ናህና ሙቭመንት ሰስቴን ኣይንገብሮን። ብቐጻሊ ኢኻ ክትዋጋእ ዘለካ። ሕጂ እዚ ሞር ንነጥፈሉ ነዞም ክልተ ኣሕዋትና ኣብ ግብፂ ዘለዉ ሕጂ ሲ ለይትን መዓልቲ ናቲ ናይ ትዊተር ክስታይ ነብሎ ዘለና። ሕጂ ከዓ ኦፍኮርስ ሕጂ ኣይደኖ ትከታተሎ እንደይትከታተሎ ሆፕፉሊ ወፂኦም ንስኻ ተዘራረቦም ይኸውን። ዲፖርት ክግበሩ ተሓሲቡ ነይሩ። ሕጂ ጫው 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 ምስ በለት ህዝቢ እዞም UNHCR ኢንተርቬን ወይ ድማ ጣልቃ ኣትዮም። ሕጂ ናብ ዝሓሸ ምሻለካ ኣይተ ዲፖርት ይተገብሩ። ሕጂ ናብታ ሕቶኻ ክመፅእ ሪኣክቲቭ እንዳኾንና ኢና እቲ ፀገም። ሓንቲ ትመፅእ ንዓኣ ጫውጫው ኮይና ካብኡ ከዓ ጠጠው ንብል። ሕጂ ከምኡ ክኸውን የብሉን። ብቐፃሊ ብሓደ ሞመንተም ወይ ብሓደ ማርሻ ክንከይድ ክንክእል ኣለና እምበር ቶታል ዛትስ ዋይ ኖ ወንደር እኮ ፅቡቅ ዘይተዓወትና እኮ እሱ ስለ ሪኣክቲቭ ስለ ዝኾንና ኢና። እሞ ኣብታ ንኣምነላሲ ብቐፃሊ ክንገብር ኣለና። ፓርታይም እዩ ኦፍኮርስ፣ 8 ሰዓት ክንሰርሕ ኣለና፣ ቤተሰብና ነብስና ክንሕግዝ፣ ግን ኣት ዘ ሴም ታይም እንዳተሓጋገዝካሲ ቀፃሊ ክኸውን ኣለዎ። ኣምላኽ ሓግዘና ክብለካ እየ ዝፈቱ። ሕጂ ጥዑም ሓወይ፣ ማሲ ህዝቢ ኤርትራ ክሳብ ሕጂ ዳርጋ ከምቲ ዘድሊ ብዛዕባ እዞም ግዳያት ኣይተዛረበን፣ ዓው ኢሉ ኣይወፀን። What do you think? ስለምንታይ? ስለዚ ተገደሰ ድዩ ዋላ ፍርሒ ድዩ ዓቕሚ ዘይምህላው ድዩ? ስለምንታይ? እቲ ውሽጢ ዘሎ ዲኻ ትብለኒ ዘለኻ? ኩሉ ህዝቢ ኤርትራ ውሽጢ ኮነ ብደገ። እወ፣ ሕጂ እቲ ኣብ ደገ ዘሎ እቲ መጀመርታ ምስ ተኣስሩ ዝክር ክሓትት እንድዩ ጀሚሩ። ሕጂ ኣነ ካብ ድገርመካ ናይ ሕጂ ኤግዛክትሊ 2004 ድዩ ኣብ ቶሮንቶ ዓብይ ማዕረ ካብ 4000 እስካዕ 5000 ዝኸውን ህዝቢ ዝእከበሉ ነይሩ። ሽዑ ንእከብ ነርና ማለት እዩ። እቲ ናይ ይግደፍ ኣይገጠምናዮም ነርና ሽዑ። ሕጂ ሓደ እንዲያውም ሙሴ ዝበሃል እዩ ዝከረኒ። በዓል ኪሻ መፂኦም ሓቲቶም እንታይ ኢልዎ፣ እዞም ናይ G15ስ እንታይ እዩ ናብ ቤት ፍርዲ ዘይቀርቡ ኢሉ ሓትት ነይሩ ሽዑ። ሕጂ እንታይ ኢልዎ ኪሻ፣ ናይዞም ሕቶ ምምፃእ ማለት ንዕድመኦም ምሕፃር እዩ ኢሉ መልስዎ ብሓፂሩ ማለት እዩ። እምበር ሃገር ከዲዖም ገለ ኢሎም ነቲ ሰብ። ሕጂ እቲ ሰብ ሽዑ ክስታይ ገዲፎ እቲ ምሕታት እውን፣ እቲ ውሽጢ ዘሎ ህዝቢ ዘይሓትት ወይ ዘይወፅእ ክትብል ክስታይ እዩ። ምክንያቱ ዘለዎ ኩነታት ንፈልጦ ኢና። እንኳን ከምኡ ኢሉ ክወፅእ ከመይ ገይሩ እቲ መንግስቲ ሒዝዎ ኣሎ ፍሉጥ እዩ። ግን እቲ ዳያስፖራ ዘሎ ካባይ ጀሚርካ ማለት እዩ ብዕቱብ ክስታይ ምግባሩ ናይ ኩላህና ካባይ ጀሚርካ ጉድለት እዩ። ግን ብከምኡ እውን ኮይኑ ከም ዝብለካስ ትማሊ ብግሎባል ይኣክል ምዝካሮም፣ እቲ መዓልቲ ምዝካሮም ብሕልና ምስኦም ምኳን ናይ ውሽጢ ዕጋበት እዩ ዝብል ንዓይ ኣነ። ሕጅስ it's not too late ማለት ክንሰርሕ ኣለና። ኣነ ብግለይ ክሪኦ ከለኹ ተስፋ ዘለኒ ማሲ there is light at the end of the tunnel ይብሉ ፃዓዱ። ኣብቲ መጨረሻ ናይ ፀልማትሲ ብርሃን ከም ዘሎ እዩ ዝረኣየኒ። ብኩሉ ነገራት ስለ ዝከታተልዋ ናይ ኢትዮጵያ ድዩ ናይ ኢስት ኣፍሪካ እቲ ጂኦፖለቲክስ ስለ ዝሪኦ ብኩሉ ኢንዲኬተርስ፣ እዚ ኣብ ዓድና ዘሎ ጋኒን ዓዲ ሓሎ ናብ ምውዱ እዩ ዝብል ምሽ ኣለካ ተስፋ እዩ ከዓ እቲ ዝዓበየ ሰብ ዘኺዶ እሞ ኣጆና ንስኻ ከዓ ቀፅሎ፣ ፅቡቅ ፅቡቅ ስራሕ ትሰርሕ ኣለኻ። ባይ ዘ ወይ ካብቶም ቀደምቲ ተቃወምቲ ብግልፂ ተቃወምካ ንስኻ ኢኻ። ኣታ ወዲ ምሰያ ከይተባእሰኒ። Way in the back ወይ ማስ ፐብሊካሊ ኖ ሕጅስ ዳርጋ ቮላታ ጌርካልና ኢኻ ብኣ ማለት እዩ። ሕጂ ሲ keep up the good work ክብለካ። ኣሜሪካ ተመፂኻ ከዓ በርገር መዓት ዝናፍቆ በርገር ክትእክል ኢኻ። ብVIP ክንቀበለካ ኢና ኣጆኻ። ከም ናይ ኣቀባብላ። ሓላላት ዝሰምዕዎ ዘለኹም ሽኮሪና ሓውና ጥዑም ገብረ ዮሃንስ ካብ ኖርት ካሮላይና ዩናይትድ ስቴትስ ኦፍ ኣሜሪካ ኣባል ናይ ግሎባል ይኣክል። ጥዑም ሓወይ ብጣዕሚ የቐንየለይ። ሳክት እየ ብዘይ ምድላው ኣብኡ ከለኹ ደዊለልካ፣ ክብረት ሃበለይ እዚ ዕድል እዚ ዝሃብካኒ። ኩልና ኣብዛ መዓልቲ እዚኣ ኩሎ ንዝክሮም ኣለና። ካብኡ ሓሊፍና I don't think እንታይ ኢና እሞ ክንገብር ሰዓተ ዓቕሚ። Thank you ከዓ ንዓኻ ከዓ እቲ መሪፅካ ዘለኻ ደርፊ ከዓ ኣፍቅደለይ። ሎማዓንቲ ምዚ ሎሚ ዝኸይድ መደብ ክጋብዘካ እየ። ኣብ ዝመፅእ ዘሎ ግን ኤክስትራ ምሳኻ ዝኸይድ። ኦኬ? ጠዋሊ ዝዓርከይ የቐንየለይ በል። ብሩኽ ሰንበት፣ ብሩኽ ሰንበት። ኦኬ ኦኬ ዝዓርከይ ቻው። መደብ ሽኮሪናታት ኣብ ሬድዮ ኤረና ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ እምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን።